መቸም ከምቶም ካብ ኣፍቀርቶምን ፈተውቶምን ዝተፈልዩ ሰባት ገይሩ መቐረት ደብዳቤ ዝርዳእ የለን። እወ፣ ምፍልላይ ሕሱም እንድዩ። ብዙሓት እውን ንምፍልላይ ከም ጸረ ፍቕርን ምትሕቑቓፍን ከም ከልካሊ መንደቕ ሰናያት ድማ ይገልጽዎ እዮም። ኢሂ ደኣ፣ እምበርከ ሰብ ካብ ፈተውቱ ተፈልዩ፣ እቲ ዝለመዶ ማሙቕ ህይወት እውን ተሪፍዎ፣ ብናፍቖትን ሃረርታን፣ ብሻቕሎትን ትካዘን፣ ብሓሳብን ጭንቀትን ምሽማም እንታይ ከይምረጽ ድዩ? ሓቅኺ፣ ግናኸ ህይወት ከምቲ ንስኺ ትብልዮ ኣይኮነትን እሞ፣ ብዝተፈላለየ ምኽንያት ምፍልላይ እውን ትጽቢታውን ንቡር መስርሕ ናብራና እዩ። እንቋዕ ደኣ ንምፍልላይካ ደረት ትገብረሉ፣ ንናፍቖትካ እውን ባብ ሩፍታ ተርሕወሉ ደብዳቤ ሃለወ። ሓቀይ ዶ? እወ፣ ሓቅኺ። ብናፍቖት ዝተበልዑ እሞ፣ ምፍልላይ ሓጹር ከም ሰማይ ጠቀስ መንደቕ ከልኪልዎም፣ ብሓሳብ ዓለም ቀንፈዘው እናበሉ፣ ደሃይ ናይ ዘፍቅርዎም ሰባት ንሰኣኑ፣ ደብዳቤ ምስ ረኸቡ ማዕረ ክንደይ ከም ዝሕጎሱ እቲ ዘጋጠሞ እዩ ዝፈልጦ። እምበርከ መቐረት ደብዳቤ ዘይጠዓመን ንኣገዳስነት ደብዳቤ ዘይርድኦን ኣሎ ኢልካ ትሓስብ? የለን፣ ግን ከኣ ንኣገዳስነቱ ዝርዳእ እሞ፣ ንደብዳቤ ብዝተፈላለየ መገዲ ዝሪኦ ሰብ ከም ዘይሰኣን ግን ኣይትረስዒ። ኣይተረዳእኩኻን። እሞ ንደብዳቤ? ርኢኺ፣ ደብዳቤ ናይ ፊደላትን ቃላትን እኽብካብ ስለ ዘይኮነን፣ ዝውክሎ ህያው መንነት ስለ ዘለዎ፣ ነቲ ለኣኻይ ሰብ ወኪሉ፣ ተቐባሊ ብኣካል ነቲ ዘይርእዮ፣ ንኽልቲኦም ዝምልከት ዝተፈላለየ ፍጻመ ህይወት ኣብ ውሻጠ ኣእምሮ ንህላዌ ብምስኣል እናዘከረ ዝዛረብ ሓያል መራኸቢ እዩ። ክንዲ ዝኾነ ድማ፣ ብጽሑፍ ዘስፍሮ ዓይነት መልእኽቲ፣ ከምቲ እወታዊ መልእኽቱ፣ በንጻሩ ኣሉታዊ እንተኾይኑ፣ ብጽልእን ጸርፍን፣ ብትዕቢትን ንዕቐት፣ ክብሪ ሰብ ግሂሱ፣ ብተንኮል ሓሶት፣ ብምትላል ሕሜት፣ ብቂምታን ሕነ ምፍዳይ፣ ብምፍርራህን ጭካነ፣ ብነውርን ብድዐ፣ ተስፋ ሰብ ኣቑሪጹ፣ ሞራል ሰብ ብምስባር፣ ጸልማት ኣንጊሱ፣ ብርኪ እናፍሰሰ፣ ንምፍጣርካ ክትጸልእን ንኣምላኽካ ከተማርርን፣ ካብ ምሒር ጭንቀት እውን ሓሳብ ኣብዚሑ፣ ኣብ ዘይተረዳእካ ሓደጋ ክትኣቱ፣ ወይ እውን ንመወዳእታኻ ከይተስተውዕል ገይሩ፣ ናብ ነፍሰ ቅትለትን ሲኦልን ይሸምም እዩ። ኦ፣ ካብ ከምዚ ዓይነት ደብዳቤ ግን ይሰውረና ዘብል እዩ። ቃላት ዘለዎም ሓይሊ ሸለል እንተተባሂሉ ማዕረ ክንደይ ሓደገኛ ምዃኑ ትሪኦ ኣለኻ? እወ፣ ስለዚ እዩ ሓሶት ወይ ክፉእ ሓሳብ ዘለዎ ሰብ ዝዛረቦም፣ ዝጽሕፎም፣ ዘውርዮም ክፉእ ቃላት ኪኖ ግጉይ ርድኢት ንጥፍኣት እውን ምድራኾም። ብርግጽ ከኣ እዘን ቃላቱ ሓዘንን ምሕላልን ኣስሪጾም ብፍርሒ ምስ ሕማም እናቋረኑ ብተስፋ ምቑራጽ ናብ ሞት እዮም ዝመርሑ። ሓቂ ብሓቂ ቃላት ወሰንቲ እዮም። በንጻሩ ናይቶም ሓቀኛን ቅዱስን ቃል ዘለዎም ሰባት ኣብ ደብዳቤኦም ዝሰፈረ ቃላት እንተርኢኻ፣ ህይወት ክሕድስን ተስፋ ክለምልምን፣ ሓይሊ ክህብን እምነት ክውስኽን፣ ንፍቕሪ ከዕዝዝን ምሕረት ከንግስን፣ ይቕሬታ ኣውሒዙ ሰላም ከስፍንን፣ ንሓቂ መስኪሩ ዕርቂ ከውርድን፣ ኮታ ብምፍጣርካ እውን ንኣምላኽ ከተመስግነሉ ዝገብር ሓያል መሳርሒ እዩ። ንምዃኑ ብኽፉእ ቃላት ዝተመልኡ ሓደገኛ ሳዕቤን ዘለዎም ደብዳቤታት ንምንታይን ካበይ ተበጊሶም ከ ይጸሓፉ ትብሊ? እዋእ፣ እዚ ደኣ ሰይጣን ንዝህበካ ክፉእ ሓሳብ ብምቕባል ከም ዝኾነ ዘይፈልጥ መን ኣሎ? እወ፣ እታ ሰታሪት ወይ ፖስታ ዝሓዘቶ ክፉእ ደብዳቤ ናይቲ ክፉእ ዝሓስብ ሰብ ኣእዳው ዝጸሓፎ እኳ እንተኾነ፣ እቲ ናይዚ ክፉእ ደብዳቤ መስራሒ ግን ናይቲ ብሕቡእ ኮይኑ ንዓለም የመሓድራ ዘሎ ኣቦ ሓሶት ወይ ሰይጣን ደብዳቤ ንምዃኑ ሎሚ ሎሚ ኩሉ ሰብ ብቐሊሉ ዝፈለጦን ብጋህዲ እውን ዝምስክሮ ሓቂ ኮይኑ ኣሎ። ብዛዕባ እቲ ብቕዱስን ሓቀኛን ናይ ፍቕሪ ደብዳቤኡ ዝፍለጥ፣ ኣበር ኣልቦን ዘይምኖን፣ ብዘገርም ሓቅታት ዝተተኽተኸ፣ ብዙሕ ትእምርትን ተኣምራትን ዝገብር፣ ካብ ምስራት ዓለም ጀሚሩ ክሳብ መወዳእታ ዓለም፣ ድሕሪ መወዳእታ ዓለም እውን ንዘሎ ናይ ዘልኣለም ህይወት ዝገልጽ፣ ብቕዱስን ፍጹምን እሙንን ቃል ዝሰፈረ ናይ ኣምላኽ ህያው ደብዳቤኸ እንታይ ትብል? እዋእ፣ ብዛዕባ ናይ ኣምላኽ ደብዳቤ ደኣ እሞ ንየናይ ገሊጽካ ንየናይ ክትገድፎ ኢኻ? ሓቁ እንተበልካ ዲሞክራሲያውነቱ፣ ሓይሉ እንተበልካ ትዕግስቱ፣ ፍቕሩ እንተበልካ ፍርዱ፣ ሓልዮቱ እንተበልካ ጉስነቱ፣ ሰላሙ እንተበልካ ዕረፍቱ፣ ሓጎሱ እንተበልካ ረድኤቱ፣ ጸግኡ እንተበልካ በረኸቱ፣ ለውሃቱ እንተበልካ ፍርዱ፣ ፍልጠቱ እንተበልካ ምሕረቱ። ኮታ ነዚ ኩሉ ሓቂ ብመንጽር ብቓላት ክትገልጾ ዝኸብድ ኣዝዩ ረዚንን ነቕ ዘይብል መስተንክር ዕቤትን ስልጣኑን ርኢኻ፣ ንዓና ንንኣሽቱ ፍጥረት ዘለዎ ተገዳስነት ብምንታይ እሞ ክትገልጾ ኢኻ? ብፍላይ ምስቲ ንሱ በይኑ ንኹሉ ፈላጥነቱን ኩሉ መርማሪነቱን ኣብ ኩሉ ዝርከብን ንኹሉ ከኣልነቱን፣ ኮታ ምስ ኩሉ ፈጣሪነቱ ኣነጻጺርካ፣ እቲ ፍጥረቱ ዝኾነ ሰብ ካብኡ ካብ ልዑል ኣምላኽ ትንፋስ ተሰኪዕሉን ዕድመ ተሰሊዕሉን ኣእምሮ እውን ተዋሂብዎን ንዝጎድኦን ዝጠቕሞን ብምርኣይ፣ ንመወዳእትኡ ኣብ ግምት እንዳእተወ ቃሕ ንዝበሎ ክመርጽ ተፈቒዱሉ ክነሱ፣ ንኣምላኽ ዘለዎ ዘይተገዳስነት ኣዝዩ የፍርሓካን የሰንብደካን እዩ። ግደፍዮ እባ፣ እሞ ገሊኡ የለኻን እንዳበሎ፣ ገሊኡ ኸኣ ኣለኻ ኢሉ ክነሱ፣ ከም ፍቓዱ ንምምላስ፣ ነቲ ብወዱ ብኢየሱስ ክርስቶስ ዝተኸፍለሉ ናይ ምድሓን ሓቂ ሸለል ክብልን፣ ነእምሮኡ ብዝመሰሎ መገዲ ኣንጻር ቃሉ ክነብርን፣ ገሊኡ ድማ ንውዕለቱ ከናሽውን ክነጽግ ክትርኢ ከለኻ፣ እንተ ደኣ ኮይኑ፣ ኣብታ ዘለኹምዋ ከምዚ ኢልኩም ደድሕረይ እናሰዓብኩም ጸልዩ። ጎይታ ኢየሱስ፣ እደልየካ ኣለኹ። ተመስገን በጃይ ሓጥእ ኣብ መስቀል ዝሞትካለይ። ደገ ህይወተይ ይኸፍተልካ፣ ከም መድሓንየይን ጎይታይን ንቕበለካ። ህይወተይ ከም ፍቓድካ ምርሓያ። ከምቲ ንስኻ እትሕጐሰሉ ዓይነት ሰብ ክኸውን ሓግዘኒ። ኣሜን። እዚ ናይ እምነት ጸሎት ካብ ጸለኹም፣ ንየሱስ እውን ናብ ህይወትኩም ካብ ዓደምኩምዎ፣ ከም ርግጽ ጌርኩም ውሰድዎ።